ሻሎም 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 ቤተሰብ እግዚአብሔር አምላክ ቅዱሳን ሰላምን ጸጋና ክርስቶስ ምስኩልኩም ከመይ ቀኒኹም ክብርን እግዚአብሔር አምላክ ይኹን ሃሌሉያ ሎሚ ስለዛ አቲናየ ዘለና ሓድሽ ወርሒ ሓሙሽተ ናይ እግዚአብሔር ድምጺ ነዚ ወርሒ እዚ ጎይታ ታይ ከም ድበለና ክንዛረቢና ነፍስ ወከፍ አዋርሕና ቃል እንዳአወጅና ኢና ናአትውን ነፍስ ወከፍ ዓመት ድማ ቃል ሒዝና ኢና ናአትውን ምክንያቱ ነፍስ ወከፍ አዋርሕ ቃል ሒዝካ ተአትውን ተዳኾንካ ነፍስ ወከፍ አዋርሕካ ነቲ ደሓስካዮ ቃል ከም ድመስላይካ ትገብረን በቲ ቃል መሰረት ድማ ክትመራሕ ትጅምር ማለት እዩ ስለዚ ኩሉ ግዜ ቃል ክህልወና ብጣዕሚ ኢምፖርታንት እዩ ገለገለ ሰባት ኖርማሊ ድመስሎም ነዋርሕ ቃል ክትእውጅ ኮለኻ ንዓመት ቃል ክትእውጅ ኮለኻ ኖርማል ድመስሎም ሰባት ብዙሓት እዮም ኢቭን ክርስቲያናት ማለት እዩ ግን ኖርማል አይኮነን ስለዚህ ገለገለ ሰባት በቃ ነዝወር ሕዚ ጎይታ እንታይ ክብለና ኢሎም ካብ መራሕቶም ቃል ድጽበዩ አለው ገለገለ ኸአ ዲሓስቡኸ አለው ስለዚህ ኩሉ ግዜ ብፍላይ ነፍስ ወከፍኩም ኣብቲ ደለኹምሞ ቤተክርስቲያናት እቶም ብጎይታ ድመርሑኹም እንተ ደኣከምኡ ድገብሩ ኮይኖም ናይ ወርሒ ቃል ድቡ እንድሕር ኮይኖም ማለት እዩ ብጣዕሚ ሃረር ኢልኩም ክጽበይዎም ኣለኩም እግዚአብሔር በኦም ገይሩ ክዛረበኩም ክጽበየለኩም ሽዑ ነታ ወርሒ በትድሰማዕኩምሞ ድምጽ መሰረት ክትኣትዋን በትሰማዕኩምሞ ድምጽ መሰረት ድማ ኣፍታ ወርሕቲ ኣኽትግለጹ እንትኽእሉ ኢኹም ንኣብነት ካብ ወርሒ ሓደ ጀሚርና እንድሕሪናዮ ድምጽ እንዳሓዝና ኢና መጺና በቲ ድምጽ መሰረት ከልክዕ ከምቲ ድምጽ ንኸይድ ኣለና ማለት እዩ ክንጅምር ኮለና ዛ ዓመት እዚ ናይ መንፈስ ቅዱስ ዓመት ኢልና ጎይታ ናይ መንፈስ ቅዱስ ስራሕ ካብ ህይወትና ንርኢ ኣለና እቲ ዝዓበየ ስራሕ ናይ መንፈስ ቅዱስ ነፍሳትና ጎይታ ክድሕና ከለዋ ንርኢ ኣለና ማለት እዩ ካብኡ ቀጺሉ ወርሒ ሓደ ናይ ምድላው ወርሒ ነይራ ብዙሕ መንገዲ ዝተዳለናሉ ወርሒ ስለዝኾነ ወርሒ خلته ድማ ናይ መንቃሕ ወርሒ ነይራ በብዙሕ መንገዲ ኣብ ህይወትና ድነቃሕናሉ ወርሒ ስለዝነበረ ወርሒ ሰለስተ ድማ ለውጥ ናይ ምፍጣር ወርሒ ነይሩ ቤተክርስቲያንና ብዙሕ ለውጥታት ድገበረትሉ ወርሒ ሰለስተ ነይሩ ሲዴን ካልእን ድሰራሕናሉ ማለት እዩ ወርሒ ኣርባዕተ ድማ ናይ ምልኾን ናይ ምስጋናን ወርሕና ነይሩ እዚ ሕጂ ኣቲና ዘለና ወርሒ ሓሙሽተ ድማ ናይ እግዚአብሔር መንፈስ ኣውሽጠ ኢሉቆመጦ ቃል ተዳኣሎ ኮይኑ እዚ ወርሒ እዚ ናይ ጸጋ ወርሒ እዩ ኣብዚ ወርሒ እዚ ነፍስ ወከፍና ፍሉይ ዝኾነ ናይ እግዚአብሔር ጸጋ ኣብ ህይወትና ንሪኤሉ ወርሒ እዩ እዚ ወርሒ እዚ ኣብ ህይወትና ጸጋ ኣምላኽ ድበዝሐሉ ወርሒ እዩ እዚ ወርሒ እዚ ብናይ እግዚአብሔር ጸጋ ንዓብየሉ ወርሒ እዩ እዚ ወርሒ እዚ ብጸጋ ኣምላኽ ንብርትዐሉ ወርሒ እዩ ካብ ማንም ግዜ ንላዕሊ ኣብዚ ወርሒ እዚ ጸግኡ ኣብ ህይወትኩም ክበዝሕ ከሎ ክትርእዩ ጸጋ ኣምላኽ ኣብ ህይወትካ ክበዝሕ ከሎ ንዓኻ መጀመርታ ድልውጠካ ጸጋ ኣምላኽ ኣብ ህይወትካ ክበዝሕ ከሎ ንዓኺ ድልውጠኪ ጸጋ ክበዝሐልካ ከሎ እስኻ ኢኻ ትቕየር ስለዚ እዛ ወርሒ እዚኣ ናይ እግዚአብሔር ጸጋ ኣብ ህይወትና በዚሑ ንህይወትና ድልውጣ ወርሒ ክትከውን እያ መጽሓፍ ቅዱስ ክዛረብ ከሎ ኣብ ጢሞቴዎስ ምዕራፍ 2 ካልኣይ ጢሞቴዎስ ምዕራፍ 2 ጥቕሲ ሓደ ከምዚ ይብል ኣታ ወደየ እምበኣርሲ በታ ኣብ ክርስቶስ ኢየሱስ ዘሎ ጸጋ ደልድል ኣሜን ኣንታ ወደየ እምበኣርሲ በታ ኣብ ክርስቶስ ኢየሱስ ዘሎ ጸጋ ደልድል ሪኢኹም ኣሕዋት ጎይታ በታ ኣብኡ ዘሎ ጸጋ ኣብ ጽጽባሕ ክንድልድል ኣብ ጽጽባሕ ክንብርትዕ ኣብ ጽጽባሕ ክንውስኽ ይደልየና እዩ በቲ ናይ ውሽጢ ሰብና በታ ኣብ ክርስቶስ ዘሎ ጸጋ ብኡ ህይወትና ካብ ክብሪ ናብ ክብሪ ክትሳገር ናይ እግዚአብሔር ፍቓድ እዩ ክርስቲያን ብጸጋ ክዓቢ ፍቓድ ኣምላኽ እዩ ጸጋ ይበዝሕ እዩ ጸጋ ይበዝሕ እዩ ካብ ጸጋ ናብ ጸጋ ካብ እምነት ናብ እምነት ካብ ክብሪ ናብ ክብሪ ክንከይድ ናይ ኣምላኽ ፍቓድ እዩ ስለዚ እዛ ወርሒ እዚኣ ሞር ንጸጋ ኣምላኽ ኮንሽስ ክንከውን ሞር ብጸጋ ኣምላኽ ክንሓስብ ብጸግኡ ድማ ኣብዛ ወርሒ እዚኣ ክንግለጽ ኢና ጸግኡ ኣብዛ ወርሒ እዚኣ ክበዝሐልና እዩ ቅድሚ ሕጂ ክትገብርዎ ዶ ትኽእሉ ዝነበርኩም እዛ ወርሒ እዚኣ ግን ክትገብርዎ ክጅምሩ ኢኹም ንምንታይ ተዳኢልኩምኒ ጸግኡ ብዝበዝሐልካ መጠን ዓቕምኻ ብኡ መጠን ይትግለጽ ከም መጠን ብዝሕ ጸግኡ ኣብ ህይወትክ ክትኸዲ ከም መጠን ብዝሕ ጸግኡ ኣብ ህይወት ዝኸይድ ስለዚ እዚ ወርሒ እዚ ልብኩም ንጸጋ ኣምላኽ ኣዝዩ ይከፈት ስለ ጸጋ ኣምላኽ ኣዝዩኩም ሕሰቡ ምክንያቱ ናይ ጸጋ ወርሒ ስለ ዝኾነ ካብቲ ሓደ ጸጋ ኣምላኽ ኣብ ህይወትና ድበዝሐሉ መጽሓፍ ቅዱስ ክዛረብ ከሎ ኣብ ካልኣይ መልእኽቲ ጴጥሮስ ከምዚ ይብል ምዕራፍ 3 ጥቕሲ 13 ጥቕሲ 18 ብጸጋን ብፍልጠት ጎይታናን መድኃኒናት ኢየሱስ ክርስቶስ ደኣ ዕበዩ
ንዕኡ ሕጅን ንመዓልቲ ዘለዓለም ክብሪ ይኹኖ አሜን ሪኹም ካፍታ ሓደ ብጸጋ አምላኽ ንዓብየሉ ዋና ነጥቢ ጴጥሮስ ነጊሩና ብጸጋን ብፍልጠት ጎይታና ኢየሱስ ክርስቶስ ይሲ ንክርስቶስ ብዝፈለጥናዮ መጠን ፍልጠት ክርስቶስ ብዝበዝሐልና መጠን እቲ ጸጋ አምላኽ ኣብ ህይወትና ክበዝሕ ይጅምር ምኽንያቱ በትብኡ ዘሎ ጸጋ ስለንዓቢ ካብ ምልአቱ ዝተላዕለ ጸጋ ልዕሊ ጸጋ ተቐበልና ስለዝብል ንዕኡ ብዝፈለጥናዮ መጠን በትናቱ ጸጋ ድማ ኣብ ህይወት ክንገለጽ ንጅምር ስለዚ ፕሊስ እዚ ወርሕ እዚ መታን ናይ እግዚአብሔር ጸጋ ኣብ ህይወትና ክበዝሐልና ክንክተሎም ደለና መንገድታት ኣለዎ ሓደ ጸጋ አምላኽ ኣብ ህይወትና ክበዝሐልና ንደልን ተደኣ ኮይና ሞር ነታ ኣብ ህይወትና ጎዲሉና ንብሎ ድኻማት ኣለኒ ንብሎ ንዕኡ ምሕሳብ ነቋርጽ ኣብ ዝወርሕ እዚ ካብ ንድኻንኩም ክትሓስቡ ትውዕሉ ነቲ ብጎይታ ዝኾነልኩም ብርትዐ ነቲ ብጎይታ ዝኾነልኩም ሰናይ ነገር ሕሰቡ ብዝወርሕ እዚ ምኽንያቱ እተሓስብዎ ሓሳብ ኢምፖርታንት እዩ ነቲ ናይ እግዚአብሔር ጸጋ ኣብ ህይወትኩም ክፈስስን ከይፈስስን ማለት እዩ ስለዚ ጸግኡ ኣብ ህይወትና መታን ክፈሰልና ናይ ጸጋ ሓሳብ ደጋጊምና ንሕሰብ ናይ ጸጋ ቃላት ደጋጊምና ነሰላስል ኣብ ክርስቶስ ዘለና ክብሪ ኣብ ክርስቶስ ዘለና ማን ደጋጊምና ንዕኡ ነሰላስሉ ደጋጊምና ንዕኡ ነሰላስሉ ካልኣይ ድማ ቀጺልና ድማ ካብ ኣፍና ደጋጊምና ናይ ጸጋ ቃል ነውጽእ አሜን ቃል እግዚአብሔር ኣብ አፍና ይረኸብ ዝወርሕ እዚ ኣብዚሕኩም ቃል ጸጋ ተዛረቡ ኣብዚሕኩም ቃል ጸጋ ተዛረቡ ነቲ ቃል ለይትን መዓልትን አስተንትኖ ካብ አፍካ ድማ ኣይትፍለየ ይዝብል ብክርስቶስ ሕሰቡ እቲ ብክርስቶስ ዝሓሰብኩሞ ድማ ደጋጊምኩም ተዛረብዎ እንተ ደኣ ብክርስቶስ ክትሓስቡ ብክርስቶስ ክንዛረብ ጀሚርና ጸግኡ ኣብ ህይወትና ብዘይ ገደብ ክፈስስ ክጅምር እዩ ሃሌሉያ ስለዚ ከምቲ ዘረባኹም ብጸጋ ብጨው ዝተቃመመ ይኹን ድብሎ መጽሐፍ ቅዱስ ቆሎሴ ምዕራፍ 4 ከም ዝድብል ቃል ኣሎ ቆሎሴ ሃሌሉያ ቆሎሴ ምዕራፍ 4 ጥቅስ 6 ንነፍስ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ ዘረባኹም ብጨው እተቃመመ ኩሉ ሰዓት ብጸጋ ይኹን ሪኹም እዛ ወርሕ እዚኣ ንነፍስ ወከፍ ዘጋጥመኩም ንነፍስ ወከፍ ድስምዓኩም ንነፍስ ወከፍ እትርእይዎ በቃል ጸጋ መልሱሉ ዘረባኹም ኩሉ ብጸጋ ብጨው ዝተቃመመ ይኹን ሕማቅ ቃል በአፍኩም ከይተውጹ ድኻም በአፍኩም ከይተውጹ ዝስምዓኩም በአፍኩም ከይተውጹ ስለገዛ ርእስኩም ዘይድል ቃል ከይትዛረቡ ኖ እዛ ወርሕ እዚኣ ቃል ጸጋ ጥራሕ ተዛረቡ ቃል ኃይል ጥራሕ ተዛረቡ ቃል ክብሪ ጥራሕ ተዛረቡ ቃል ሰላም ጥራሕ ተዛረቡ ህያው አምላኽ ምስክረይ ሞር ንጸጉኡ ሕሰቡ ሞር ስለ ጸጋ ተዛረቡ ሽዑኡ እዛ ወርሕ እዚኣ ናይ እግዚአብሔር ጸጋ ህይወትኩም ከመይ ከም ድበዝሕ ክትርእይዎ ኢኹም ጎይታ ረዲኢና ጽቡቕ አጋጣሚ ናይ ጾምን ጸሎትን ጊዜ ኢና ዘለና ፍልይ ድበለ ጊዜ ምስ ቃል አምላኽን ምስ ጸሎትን አሕልፉ ዝወርሕ እዚ እንተ ደኣ ምስ ቃሉን ምስ ጸሎትን ጊዜ ክነሕልፍ ጀሚርና ጸጉኡ ኣብ ህይወትና ብዘይ ገደብ ክግለጽ ከሎ ክንርኢና እዛ ወርሒ ንነፍስ ወከፍና ናይ ጸጋ ወርሕና እያ ብጸጋ አምላኽ ንድልድለሉን ንብርትዐሉን ወርሒ ቋሕጎሰኩም ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معلتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلهم بتحمل حقوسكم بزب تحت زلوا أدراشنا كونتاكت جورنا يهم سدليكم حاجز كن لخلكم هنا شالوم